የስግኣንን ኣብቲ መጀመርታ፣ ሃሳስ ተስፋ ርኢኻኒ ኣብ መትመእረምታ። ተመኔካ ነይረስ ኣሰንቢድካኒ ደጊምካ ኮታ። ዝተሰብረት ልባ ዝተጠልመት መብጽዓ፣ ኣብ ዙርያይ ጸኒሓ ግብርኻ ዘንብዓ። ንዓይ ከቢዱኒ እቲ ናታ ወጽዓ፣ ከመይ ኢለ ከፍቅረካ ኢለካ ብሽዓ፣ ከመይ ኢለ ከፍቅረካ ኢለካ ብሽዓ። ኣቲ ደ ኣትየ እብለኪ ኣለኹ እንዶ፣ ኣትየ እንዴ? እወ። እወ፣ ደሓን፣ ደሓን፣ ሰትየ ኣለኹ፣ ንጎ ንጎ ሰትየ ኣለኹ። ጥሕኒ እንታይ እሞ ዋይ፣ ኣደይካ። ደሓን ተዘሊጡ እንዳቐልቀለኩም። መዓስ? ኦይ፣ ደሓን በለ፣ ክድውለሉ እየ፣ ባዕለይ ክድውለሉ እየ። ሕራይ፣ ሕራይ፣ ነቦይ ሰላም በልዮ። ብሩክ ቅነ፣ ብሩክ ቅነ። ዋይ፣ ኣደይ ከኣ። ስማዕ እንዶ ፊሊፖ ዓርከይ፣ እንታይ ኮይናትኒ ኢኻ ትብል ዘለኻ እዛ ጓል? ክላእ፣ ኣታ እዚኣ ደኣ እንታይ ከ ደይኮነት? ኣታ ከመይ ዓይነት ነቓጽ ድያ? ከተሰልችወካ? ምሽ ኣለካ፣ ከምዚ እሳ ተባሃጊት እምበር ትብህጎ ነገር ከም ደይብላ ገለ። በጃኻ ኢለካ ማርያም መሰልቸው። ቋእ። ቁሩብ ከ ጀማሚርኩም ዶ? ክላእ፣ እንታይ ክንጅምር ደኣ? ኣይርዳእካን ደሎ። እቲ ፍቕርስ ኣብ በይነይ ጥራይ ደሎ እብለካ ኣለኹ። ባህርን ፍቕርን ይፈላለ እዩ። ምናልባት እውን እዛ ጓል እዚኣ ተፍቅረካ ትኸውን እያ። ኣይመስለንን ከምኡስ። ምኽንያቱ ኩሉ ዕላላ ተሪኢኻዮ፣ ክስቶ ሓቲትኒ ዶ፣ ክስቶ ጸዊዕኒ፣ ክስቶ ቆጺርኒ፣ ኣታ ከመይ ዓይነት መሰልቸው ድያ? እዋእ። ኣታ ንዓባይ ትጋገ። መብዛሕትኤን ኣዋልድ ፍቕረን ክፍለጠለን ኣይደልያን እየን። ምናልባት እዛ ጓል ከኣ ከምተን ናይ ኣዋልድ ባህሪ ትውንን ጓል ከይትኸውን። ኦይ፣ እዚኣስ ኣይመስለንን። ምኽንያቱ እዛ ጓል እዚኣ ጌና፣ ጌና፣ ጌና ኣወዳት ኣብ ምምራጽ እያ ዘላ። እሞ ላለየኒ እንዶ ንዓይ። ምሽ ኣለካ ኣነ ንፍቕሪ ሓታ። ኣብ ቀረባ ድያ ደላ፣ ኣብ ርሑቕ ደላ፣ ሽዑ ንግጥም። እንታይ ክትላለየላ ወደይ፣ ባእ። ከመይ ዓይነት ነቓጽ ድያ በጃኻ ኢለካ? ኦ፣ ሰመረ እንዳ ደዊሉ። ወይ ሰመረ ዓርከይ። ሳምፓራ! ሃሎ፣ ሃሎ። ዋ፣ ኣታ፣ ኣታ ክንደይ ግዜ ኢና ቀስ በል ክንብለካ? ዋ፣ ኣታ ለውጢ የለን ድዩ? እታ ሞባይል እኮ እዝንኻ እያ ደላ። ስማዕ፣ ኣነ ዶ ከማኽረካ? እንታይ ዲኻ ንጫዕ ኢኻ ድምከር? ኣብቲ ጎቦ ናይ ዓድኹም ውጻእ እሞ፣ "ወ ፊሊጶስ" ኢልካ ጸዋዕኒ ከምቲ ዝብልዎ። ሽዑ ቴክስት ትገብረልካ እያ። ወዲ ርግምቲ፣ ስቕ በል፣ ክሳድካ ከድርቐካ እየ። ኣታ ኸይድ፣ ኪድ፣ እንታይ ከይትገብር ኢኻ እሞ እስኻ? ኪድ ኣበይ ከይትበጽሕ። ሰሚዕካ? ንሕና ከማን ንዓኻ ጼርናካ ንኸይድ ኣለና፣ ጠረው። እስኻ እኮ ኣይትርዳእ፣ ኣይተረድእ። ኣታ እንታይ ኢኻ እታ እስኻ? ግደፍ፣ ግደፍ ፊሊፖ፣ ግደፍ። ኣስመራ እየ መጺአ ዘለኹ፣ ኣይተዋጸካን እንተ ሒዘካ። ኣበይ? ኣስመራ? ዋእ! ንመን ኣዴኺ ኣቲ ዕባራ ዝራብ፣ ንመን ኢኺ ጠራዕራዕ ክትብልሉ? ስራሕካ ክመጸካ እየ፣ መጺአ ዘለኹ ስርሐይ። ኣታ ስሙር ዓርከይ እንታይ ኾንካ እታ? ኣብኡ ደይትቕኒ ነበርካ? ኢሂ፣ እንታይ ኣሎ ድዩ ሓድሽ ነገር? ሓሳዊ፣ ሕጂ ከተቀባጥር ኣይትፈትን። ባዕልኻ ኣዘኪርካ ይቕረ ተዘይልካኒ፣ ኣብ ክልተ መቒለ፣ እቲ ሓደ ንኸልቢ እንዳ ኣቦይ መዝገቦ ክበካ እየ። ክላ። ዳይሬክተር ኣገላጊሎምና እምበር፣ እዚ ኣይምገደፈናን ነይሩ። እሞ እንታይ ክድውለሉ ባዕለይ? ኣይ፣ ኣይትደውለሉ፣ እንታይ ክድውለሉ? መጺኡ እንድዩ፣ መጺኡ እኳ ይድውል ኣሎ። በል፣ ሕጂ እስከ ናብ ዕላልና ንመለስ። እንታይ ኢኻ ትብል ዘለኻ? መቸም ምርሳዕካ ኣይናትካን። ንዓባ ስራሕና ስራሕና ሕጂስ። ሕጂ ብሓጺሩሲ ኣይላለየካን እየ ዲኻ ትብለኒ ዘለኻ ንዓይ? ሕራይ። ምልላይስ ኣላለኹኻ። ግን እነግረካ ኣለኹ። ንዓይ ናብ ረብሓይ ክውዕል ጥራይ ኢሉ ኣሎ። ኣታ እንታይ ዓይነት ሕቶ ኢኻ ትሓተኒ ዘለኻ? ዋ፣ ኢሂታ ከይብላ ኢኻ ፈሪሕካ? ዋሪ ግበለይ። መጺኺ ዶ? ደሓን ዶ ውዒልኪ? እንታይ ደኣ ሎም መዓልቲሲ ቁሩብ ደንጒኺ ዶ? እወ፣ ስራሕ ከኣ ቢዚ ውዒለ። እንታይ ደኣ ስራሕ ቢዚ ውዒሉ? እወ፣ ብጣዕሚ ከኣ ደኺመ ሓቂ ሓይሽ። ብጣዕሚ ስራሕ ውዒሉና። ኣቲ ሜሪ ጓለይ፣ እተን መሓዙትክስ ኣለዋ ዶ? ኣለዋ። ደሓር ከኣ ቢዚ ኮይነን እየን እኮ ጠፊአን እምበር ኣለዋ። ከይረኣኽወን ተቐንየ። ከም ዝተባኣስክን ኮይኑ እኳ እዩ ዝስማዓኒ። ዋይ፣ ኣጆኺ። ደሓር ከኣ እኮ ናይ ልቢ መሓዙት ይኮራረያ እምበር ኣይበኣሳን እየን። እፈልጥ። ከማኺ ኮይነ እኮ እየ ኣሕሊፈዮ እቲ ንእስነት። ግን ደቂ ሎሚ ኣይትእመኑን ኢኹም። ጨካናት ኢኹም። ንፈርሕ። ኣንቲ ማማየ፣ ማዕረ ክንድኡ እኮ ኣይኮናን። ኣይተካብድዮ፣ ማዕረ ክንድኡ ኣይኮናን እኮ። ንኣብነት ባና እሞ ራእያ። እቲ ዋዒኣ ገለ ኣየሰክፈክን? ዋይ፣ ኣጆኺ ናይ ባና ተኾንክስ። ደሓር ከኣ እኮ ባና ኣዝያ ሓያል ሰብ እያ። ዘውፅኣን ዘእትዋንስ ጸቢቓ ትፈልጥ እያ። እሞ ኣዝያ እንድያ ህልኸኛ ኮይና። ህልኽ ድማ ክትጻወቶ ከለኻ ዳርጋ ኣብ ሓዊ ዝኣተኻ እዩ። ከምኡ እዩ። ዋይ ኣቲ ማማየ፣ ባና እኮ ጻዕዳ እያ። ደሓር ኣዝያ ህልኸኛ ኣይኮነትን። ተንኮል ተመልኦ ህልኽሲ የብላን። ደሓር ከኣ እኮ ጻዕዳ እዩ ልባ ኣቲ ማማየ። እንድዒ ጓለይ። ሓራይ ስማዕ እንዶ ካሌብ ዓርከይ፣ ምልላይስ ኣላለኹኻ። እንታይ ኢልካ ኢኻ፣ እንታይ ኢኻ ክትብላ እስከ ንገረኒ። ኣታ ታይ ሕቱ እዩ፣ እንታይ ከይብላኻ ፈሪሕኻ? ኣነስ ሓንቲ ሓሳብ ኣላትኒ። እንታይ? ሓራይ ምልላይ ተላለያ፣ ግን ሽምካ ቀይርካ ብኻልእ ሽም ተላለያ። እዋ፣ እሂ ደኣ ሽመይ ቀይረ ክላለያ። ጽቡቕ። እንታይ ድዩ መሲልካ? ምናልባት እንተ ደኣ ሽዑ ፍቕሪ ጀማሚርኩም ገለ መባእሲ ጠንቂ ክትከውን ትኽእል እያ እዛ ሽም ምቕያር። ኣነ ኸኣ በዚኣ ረብሕ ኣይመስለካ? ኣታ ከመይ ዓይነት ተንኮለኛ ወዲ ኢኻ ኣታ? ሓቁ እንዳ ፍቕሪ ምስላጥ ከዕብየካ። ኣዋልድ ግርህ ዝበላ ወዲ እየን ዝፈትዋ። ገርህ ደይትኸውን? ኣታ ከምኡ ደይኮነ ኣታ ካሌብ ዓርከይ። ምሽ ኣለካ ኣነስ ምስቲ ዓቕምታት ኣብ ግምት ኣእትየ ኣገናዚበ ገለ። ዓቕምታት የለን ትርእዮ ኣለኻ። እወይ። ደሓን ደሓን ሱስ፣ ቀደም ቀደም ቀቢጸያ እየ ንዓ። ኣታ ከመይ ከመይ እታ ዘረባኻ? ሓንሳብ ቀቢጸያ እየ ትብል፣ ሓንሳብ ኣይተፍቅረንን እያ ትብል፣ ሓንሳብ ክትምለሰን ደልዋ። ዘረባኻ እኮ መጥመሪ ስኢንና ኣሎ። ስምዓኒ፣ ኣነ ደሓን ሽመይ ቀይረ ክላለያ፣ ንሰመረ ግን ከይትነግሮ። በቃ ኣይነግሮን እየ፣ እንታይ ደንግር ኣለኒ? ጸገም የለን ኣይነግሮን እየ። በቃ ወዲእኻ ኣለኻ። እሞ እንታይ ደኣ መዓስ እዩ ጥምቀተይ? ዝሑል ዲኻ ትብለና? ዋላ በቶም ጀምዓ ጻጸ ጌርካ ክትኻርጀኒ? ኣታ ክንደይ ክደፍር እያ? ጸሓይ ትርኢ ኣለኻ ከመይ ዓይነት ረስኒ ዘሎ? ሕጂ ዝሑል ነገር እዩ ዝስተ፣ ንዓና ኮካ ስተ። ኣታ ተኾንካ እታ። ዋ መዓስ ዳይ ኢኻ ቢራ ተስትየና? ቁሩብ ባ ተፈታሕ ከምዚኣ ጨብጠኒ። ዋ ኣንታ ትርኢ ኣለኻ ደሞዝ ስራሕ ዝሒሉ ገለ። ኣታ ከመይ ዓይነት ጤባ እዩ እዚ? ኣንታ ደሞዝ የለ ገለ የለ ኮካ ትሰቲ ኮይንካ እንታይ ሞተ ደይ ኮይኑ። ኣንታ ንመዓስ ይኾነካ ወይ ፊሊፕ። ሄሎ። ሄሎ ቫኒቲ። ሰላም ዲኺ? ከመይ ውዒልኪ? ኣምላኽ ይመስገን ፊሊፕ፣ ከመይ ውዒልካ? ቤላ ቤላ፣ ሰላም እዩ። ናይ ምሸት ቆጸራና ዘኪርኪ ኣለኺ ምሽ? እወ፣ ኣብ ሰዓትና። ክስታይ ካባ ግበሪ፣ ከይረሳዕክዎ። ንመሓዛኺ ተማልኢ፣ ሓራይ ዶ? ሓራይ ክነግረኒ እየ። እታ ብቐዳመይቲ ከዓ ትዓና ኣለኻ፣ ኣብ ግምት ኣእቲኻ ኣለኺ ምሽ? ከም ዝበልኩኻ ማራ መሓዛይ ስኢልካ ጸወታ ኣይትፈቱን እያ። ብዝጠቅም ዘይጠቅምን ከዓ መሓዛይ ክኸስር ኣይደልን እየ ኣነ። ደሓን ደሓን፣ ንሱ ምስ ተራኸብና። ሓራይ፣ ድብለልካ እየ። በቃ በቃ፣ ኣይትደንጉ፣ ኣብ ቆጸራ ሓራይ ዶ? ኣብ ሰዓትና። ጠዋሊ። ቻው ቻው ባኒቲ። ሶሪ ሶሪ፣ ደንጊናኪ እንዶ። ኣታ እንታይ ደኣ ምድንጓይካ ከይኣክልስ መሊስኩም ከኣ በበይንኩም ትመጹ? ኣቲ ስራሕ ኣለኒ ገለ ኢሉኒ እቲ ዓርከይ ደንጉዩ። እቲ መተሃላለኽቲ ግን ኣይመጸን ዶ? ምስ መጸ ጽቡቅ ገይረ ከላልየኪ እየ። ናይ እንታይ መተሃላለኽቲ? ኣይነገርኩኽን እባ። ሚኪኤለ እዩ ዝበሃል። ገርመኪ ክጽብቕ መዓት እዩ እቲ ወዲ። ደሓን ምስ መጸ ጽቡቅ ገይረ ኣላልየኪ። ጽባቐ እዩ ከምኡ ንሕና ኢና ንሪኦ እምበር ካልእ ኣይኮነን። ምስ መጸ ንሪኦ። ኣታ ቁሩብ ኣብ ሰብ ተገደሱ። እዛ መሓዛይ እኳ ተላለየና ኣይትመስልን እንድያ። ማናስ እኳ እንጋዮ ሳሪና በሃል። እንታይ ኢላ? ኣነ ተረዳእኒ። ሽምካ ንገራ ደሓን። ኣሃ፣ ኣረ ይበል። ፊሊጶስ እበሃል። ናይ ሎሚ ዋልድ መቸም ኮርያ ትግርኛን ሓዋዊስክን ኣለና ኢኸን። ኣታ ሃቢ እስከ ወላ ቁሩብ ቴራ ኢልና። ወላ ሓደ የብለይን፣ ወላ ሓደ የብለይን። ኣንታ ሃቢ ቁሩብ። ኣንታ ሓወይ ተደሊኻኒ ኢኻ ወላ ሓደ የብለይን። እንዳነገርኩኻ ወላ ሓደ ይሓዝኩን፣ ወላ ሓደ የብለይን። ኣታ? ወተት ክብካ ኣለኻ። ዋ። እንታይ እዩ? ብቐትሩ? እገርመካ እዩ። ስዲ በጃኻ፣ እንቋዕ ደሓን ንስኻ መጻኻ እምበር፣ ልገርፈኒ ይመስልኒ። እንቋዕ ደሓን ሓንጓልኪ። ዋ፣ ንስኻ ማራ እንዲኺ ደፊርኪ። ዋ፣ ኣብ ጽልማት በይንኺ ትኸዲ? እሞ ኣበይ ይፈልጠኒ ክንዲ ዝወጠጥ ድብለኒ። ደሓር ከኣ እቲ ዝለመዶ እቲ ዝለመደ እንደ ከይድ በጃኻ ኢለካ። ናይ ብሓቂ። መቸም ኣይርታዕን ባህሊ ኢኻ ምሾ። ኣቲ ባና ሽኮር ከምኡ ኣይኮነን። ስዕረት ኣብ ዝኾነ ደሎ እኳ ተኾነ፣ ኣብዛ ትብልያ ዘለኻ ኣርእስቲ ግን ኣነ 100 ካብ 100 ርግጸኛ እየ ከም ደይሰዓርኩ። መጀመርታ ማራናታ መን ምዃና ምፍላጥ ከድልየካ እዩ። ከምዛ ናይ ሎም ግዜ ኣዋልድ ገለ ኣይኮነትን። ኣብ ነብሳ ትኣምን ሰብ እያ። ወዲ ወዲ ኮይኑ ይስምዓኒ። ንሰብ ከኣ ክትሕግዞ እምበር ክሕግዝ ኣይደልን። ብዝኾነ ወዲ ከኣ ተሳዒራ ኣይትፈልጥን እያ። እምቧ፣ ስምዕና እንዶ፣ መሓዛኺ እንደ ኣይኮነት፣ ካባኽንሲ ከመይ ገይራ እያ እስከ ትፍለጥ? ኖ፣ ንሕና ከምዚ ሞደርን ኣዋልድ ኢና። ማለተይ፣ ንሳስ ከምዚ ብዙሕ እዚ ፋሽን ገለ ኣይትጸልኦን። በዚ እሞ ፈጺመ ክኣምነክን ኣይክእልን እየ። ኣብዚ ግዜ እዚ እኮ ሓንቲ ኮንፊደንስ ኣለዋ ትበሃል ጓል፣ ኣብ መልክዓ ፈጺማ እምነት ዝበሃል የብላን። ከመይ ማለትካ እዩ? ከመይ መሲልኪ? ኣብዚ ግዜ እዚ ካብ ሓንቲ እምንቲ ጓል ክትረክብ ኣብ ሓደ ጸልማት ቦታ ከምዚ ጸሓይ ምድላይ ገለ ከምኡ ዓይነት እየ ዝሓስቦ ኣነ። ክሳብ ክንድኡ እባ ኣይተጋንኖ። ኣነ ሓፈሻዊ እንድየ ዝዛረብ ዘለኹ ሕጂ። ሓደ ሕማቕ መኻሪ ኣይመስለኒ ንኹላትክን መኺረክን። ዋ፣ ኩላትክን ሓደ ዓይነት ኮንክን ኢኽን ዝስምዓኒ። ምሽ ኣለኪ? ነታ ፈጣሪ ዝሃበኪ መልክዕክንሲ ብሜክኣፕ ዶ ብገለ ዶ ከምዚ ናብ ሓዊ ገጽክን ቀይርክን። እዚ እሞ ምስ እምነት እንታይ ምትእስሳር ኣለዎ? ሓቅኺ ጓለይ፣ ሕጂ ስቕ ኢልካ ኣብ ዘየለ ነገር ኢኻ ተፍተፍ ትብል ዘለኻ። ኖ፣ ኣይብልበየ። መጀመርታ ሓንቲ ጓል ኣብ መልክዓ እምነት የብላን። ኣብ መልክዓ ጥራይ ግን ኣይኮነን፣ ዋላ ኣብ ፈጣሪ እውን እምነት የብለንን መብዛሕትኡ። ብኸመይ ከምኡ ትብል ኣለኻ? እውይ፣ ብኸመይ ክትፈትዊ ጓልኪ? መጀመርታ ነታ ፈጣሪ ተመንዩ ዝሰርሓ መልክዕ ብሜክኣፕ ወዲ ሜክኣፕ ከተበላሽዋ፣ እዚ ንዓይ ቀዳምነት እምነት ምጉዳል ኮይኑ እዩ ዝስምዓኒ። ኣነ እኮ ዝገርመኒ፣ ብምሕር ኩላትክን ሓደ ዓይነት ሜክኣፕ ብምግባር፣ ከምዚ ኣጋኒነ ተባሂለስ፣ ገርመኪ ከምዚ ደቂ ሓትነ ገለ ኮንኪ ከም ዝስምዓኒ። ኣታ ክንደይ ትደፍር ኢኻ? እቲ ብድሕሬና ትብሉና ከይኣኽለኩምስ ሕጂ ኣብ ቅድሜና ትሳለና ኣለኻ። ግደፊ እባ። እዋ። ኣታ ሓፍተይ፣ እስኽንስ ካባና ወጻኢ ዶ ብዛዕባ እንታይ ተዕልላ ኢኽን? እዛ ዝበልኩኽን ፈቲኽን ጸሊእክን ሓቂ እያ። ክገርመኪ ከምዚ ዋላ ካብ ናይ ኣደ ማህጸን ዝወጻኽን ኮንክን እኮ ንዓይ ኣይስምዓኒ። ካብ ምንታይ ደኣ? ከመይ ድብል ለባም መሲልኪ፣ ከምዚ ካብ ሓደ ዳፎርኖ ወይ ካብ ሓደ ካምፓኒ ተጨፍሊቕክን ተሰራሕክን፣ ከምኡ ኮንክን ኢኽን ዝስምዓኒ። እዋ፣ እስኻ ካብ ርእስና ተወርድ ኣይትመስልን ዲኻ? እቲ ዓርክኻ ተዝመጽእ እሞ ኣርእስቲ ክንቅይር። ኣላ ባና፣ ሕክያ ከም ድቐየር እምበኣር ኣሚንኪ። እንደ ይረኣየኒ ኣሎ። ዘክ ትብል ኢኻ ትመስል። እሞ ኣነ ኣይፈለጥካንን። ባና እያ እኮ። ጋጊኻ እንዲኻ። ኣንቱም በጃኹም ግደፉና ኣኽለኩም። ማራ ኸ ደኣ ተኾይና እያ ደንጉያ ዘይኣምና። እንደ እንታይ ደኣ ጌርና ኢኻ? ውይ፣ ኣነ ኸኣ ከምዚ ዓይነት ቆጸራ ምድንጓይ ፈጺሙ እዩ ምሳይ ዘይሰርሕ። ምሳይ ከይሰርሕ ኢሎምኻ? ኦ፣ ምሳኺ ተዛሪበ ኣይወጾን እየ። ሻሂ ከይስተኽን ክንዲ ዝተዛረባና፣ ሻሂ ዶ ክብላ? ትልፍልፍ። ሻሂ ትሰቲ ዋላ ትልፍልፍ? ዘይትእዝዝ። ወሪድና። ዋ። ነብስኻ ተታፊኻ። እንቋዕ ጥራሕ ስኻ። ደሓን ዲኺ? ደሓን እየ፣ ደሓን እየ። እሞ ናበይ ገጽኪ ኢኺ ከፋንወኪ? ጸልማት ኢልካ ከይትኾን ጥራይ። እታ ሓፍተይ፣ ሓውለይ ተዲኺ? ጓል እንቋቑሖ ዕድላ። ገለ ጸልማት ተጎልቢቡ ድወፍር ኣሎ፣ ገለ ኸኣ ምስ ረኸበ ድወፍር ኣሎ። ስለዚ ሲ ሓልዮት ምዃኑ ድዩ ዝኹሉ? ኦ፣ ኦ፣ ኦ። ኣቲ ባዕልኽን ድናይ ኣይኮንክን። በቲ ኣይተሓልያልናን ኢኹም ትብልና። ተሓለናልክን ከኣኒ፣ ዋ፣ ሞሲማ እምበር ኮንክን ብኹሉ። እዚ ዶ ደይ እዚ? ጸልማት ዝተጎልበቡ ደኣ ከፊኦምና እምበር። ጸልማት ደኣ ወሪድዎ ጸጋ ፈጣሪ እንድዩ። እዛ ፍልስፍናኺ ጸላእኽዋ። ገድፈካ ዶ? ዋ። ንዓባ መሽንኪ። ሓደ ወዲ ብድሕሬኺ ተሎስ ከም ጓል መጠንስ ቁሊሕ ትብሊ ዶ ግባኣኪ? ንስኻ እውን እኮ ትገድፈኒ ትመስል ኢኻ። እሞ ገድፈኪ ተኾነስ ሞባይልኪ ሃብኒ። ሕራይ ጸ። ቴንክ ዩ። ካሌብ ይበሃል። ማራናታ። ጽቡቕ ሌላ። ዓርከይ መዓረይ። እምባእ፣ ስማዕ እንዶ ንስኻ፣ ትማልስ እንታይ ጌርካ ማለት እዩ? መጻኹ ኢልካስ ብኡ ጌርካ ባው ኢልካ ከድካ? ኣታ ትማሊ ሓንቲ ኬፍ ዘለዋ ዶና እንዴ ተቓጢመ። ምሽ ደዊለ ነጊረካ? ደዊለላ ጸኒሐ፣ ልባ ክረኽቦ ኣይከኣልኩን እየ ኣኽ። ከላ፣ ንስኻ ሰሪ ንበሃል የብልካ። ንስኻ ሸንዲሕካና ደስ በልካ፣ እታ መሓዛኻ ሸንዲሓትና። ደዊለ ምሽ ነጊረካ። እንታይ ድያ እታ ጸገም ኣምጽእ? እቲ ወዲ ክውጥጣ ምስ ረኣኹ ሰኪታ ከይድ ነይርኒ። እንታይ ጽብቕቲ ኮይና ዳ ህናትካ? በቃ እንታይ ሕልና ዘይብለይ ዲኻ ትገብረኒ? ኣነ እኮ ካብ ጓል ሄዋን ተወሊደ። ጽባሕ ንጎ ጓል ክወልድ እየ። ጓል ሓፍቲ ኣላትኒ። ከመይ ገይረ እሞ እናወጥጣ ገዲፈ እኸይድ? ቃላ ግን ያኽ ገለ ዓይነት፣ ገለ ዓይነት በቃ፣ ገለ ዓይነት ምቁር መርዚ በቃ። ዋይ ምቁር መርዚ መዓልቲ። ኣታ ባና ከመይ ኢላ ተሃንጥያ መጺኣ ክትረኽበካ? ንስኻ ግን ናይ ሰብ ክብረት ዝበሃል የብልካን ዋላ ሓንቲ። ኣደይ ማዓረይ በል። ብሓቂ። እሞ ርኢኻ ኣለኻ፣ እዛ ርግቢት እዚኣ ሲ ኣብቲ ዘጻወርኩላ ሸረኽ እኽሊ ክትበልዕ ጀሚራ ኣላ ማለት እዩ። መባእስትኻ እንድሕር ዝወድቀሉ መሬት ተጸሪጉኻ፣ ሰላቪስታ ምስ ዓሮ ኣሚኑ ኣሎ ማለት እዩ ዝዓርከይ ማለት እዩ። እንድዕልካ ንስኻ ደሓን ቴሌፎና ክበካ ይሓዝ። ሃባ፣ ሃባ ሞባይላ። 07። ደውለላ። ሄሎ። ሄሎ መቐረት ዓለም። ንዓባ ትግርኛኻ ኣርሞ፣ ጣዕሚ ኣብያ ዝተመቐርካ ደኣ መቐረት ዓለም ትብለኒ። እውይ፣ ኣቲ ቁሩብ እንዲኺ ውዒኽኒ። ኣነ ሽምኪ ስለ ዘይፈልጦስ መቀባጠሪ እየ ሓሲበ ነይረ። እሞ መቀባጠሪ መረጽካን። ሕራይ ደሓን ይኹነልኪ። ኣነስ ኣብ ዩቲዩብ ዝለዓለት ድምፂ ዝረኸበት እያ ከማን እዛ ዝሃብኩኺ ሽም። ሓወይ፣ ኣይፈለጥኩኻን መን ኢኻ? ዋ፣ ኣይሰምዕን ዲኺ? ንጉስ ልብኺ እኮ ኢለኪ። ሓራይ ንጉስ ልበይ። ክዓጽዋ ዶ? ዕድል ሂበካ ኸኣ። እንኳዕ ደኣ ንጉስ ልበይ በልክኒ እምበር፣ ባዕለይ ደይ ዓጽዋ። ዋ፣ ዓጽዋ? ወይ ዘረባ። ንዓኻ ዘረባ ክጠፋካ። ካሌብ እበሃል ያኽ። ካሌባ ዕምባባ፣ ጥዕምቲ ካብ ጸባ። ስራሕና፣ ስራሕና፣ በጃኻ ስራሕና። ያው ሽቁልና ንግበር ሕጂ። ስማዕ እንዶ፣ ዝያዳ እንታይ ራድያተር ተዓርያ ዶ ዋላ? ኣብቲ ለካ እቲ ኣቑሑት። ማራስ ብቐዳማይ እንተኾይና ዘይመጸት ማራ እኮ እያ ሓሪቓትኒ። ምጻእ እሞ ክዛረባ እየ። እንዴ፣ እንታይ ኮይና ትኸውን? እንዴ፣ ብሩኽ ዶ መጺዋ ኸውን? ኦይ፣ ክንደየናይ። ኣቲ እዚ ብሩኽስ ማራ እኮ እዩ ዝፈትዋ። እንታይ ኮይና እያ ሕራይ ደይትብሎ? ንስኺ ኸኣ እቲ ፊሊፖ ማራ እዩ ዘፍቅረኪ። ንስኺ ግን ነቲ ዓርኩ ተቋምቲ ኣለኺ። ክልቴኹም እኮ ሓደ ኢኹም። እሞ ንስኺ ከማን ትገዲ ህልኸኛ ተጸባጻቢት ኢኺ። ዋ፣ ኣቲ? ቲንኩ ቢያን፣ ቢያን ስንታይ። ውይ፣ ኣቲ በጃኺ ኢልኪ ትዛረብኒ ንዓይ። እሰን ዝዛረቦ ዘለዋ ቅጭ ኣንጽሊ ንስኻ ኣይትድገምለይ። ንሕና ስድራኽንሲ ሓራይ ደሓን ለሚድናኪ። ካልእ ሰብ ከይሰምዓኩም ከይጸንአክኒ በጃኺ። ንስኺ ከም ተፍቅራኒ ጽቡቕ ገይረ እንድየ ዝፈልጥ። ናይ ካልእ ሰብ ከኣ ባዕሉ ይፈልጥ። ስለ ዝኾነ ምኽርኺ ግን ከም ሳሚዳ። ንሕና ደኣ እሞ ንመን ክንበኪ? ግን በጃኺ፣ በጃኺ ሓራይ። ኣረሶ። ዋ። ኣረሶ። ብዛዕባ ማራ ዝጀመርክዎ ዘረባ መወዳእትኡ ዜሮ ዜሮ ብኣኺ ወዲኤ። እሞ ደውልላ እንዶ ዋላ። ንዓን ክትመጽእ እንዳ ሕጂ ንዓ። ማራናታ ጓለይ፣ እንታይ ኮንኪ ኣለኺ ድያ ዝን ኢልኪ? እንታይ ዘጋጠመ ኣሎ ድዩ? ወላ ሓንቲ ናይ ስራሕ ገለ እምበር ደሓን እየ፣ ወላ ሓንቲ ኣይኮንኩን። ሕጂ ጥራይ ቡን ግበርለይ፣ ካልእ ወላ ሓንቲ ኣይደልን እየ። ቡንስ ክገብረልኪ እየ። ገጽ ጓለይ ዶ ዝጠፍኣኒ መስለኪ? እንታይ ኢኺ ኮንኪ? እንታይ እስከ ማሚ? እንዴ፣ ከምዚ ንብሩኽ ምሽ ሕራይ ክብሎ ይደሊ፣ በቲ ኸኣ ዘስሕቐኒ፣ ዘጻውተኒ ኸኣ ይደሊ። እንዴ። ኣየ ማራናታ ጓለይ፣ ቀደምስ እሙን ትብሊ ኔርኪ። ሕጂ ኸኣ እሙን ምስ ረኸብኪ ኸኣ ካልእ። ዋይ፣ ኣንቲ ማሚ፣ ጸሊኡ ዘፍቅረኒ ይደሊ። ደሓር ከኣ ሰብሲ ፈትዩ ኣይጽላእካ፣ ጸሊኡ ይፍተኻ እንዳበልኪ ደይኮንክን የዕቢኽኒ። ከምኡ እየ ደልየ በቃ። እንዴ። ደሓር ከኣ ብሩኽ እኮ እሙን ድዩ ኣይእሙንን ከኣ እኮ ኣይፈለጥኩዎን ዘለኹ። ኦይ፣ ንሱስ ኩሉ ባዕልኺ ኢኺ። ግን ማራናታ ጓለይ፣ ንልቢ ልቢ ክኾነኪ ንወዲ ኣተሓሕዛ እዩ ወሳኒ። ኣተሓሕዛ ቀሊል ከይመስለኪ፣ ንወዲ ሰብ ኣተሓሕዛ እዩ ሓዳሩ ዘጣጥሓሉ። ሕራይ ኣቲ ማሚ፣ ደሓር ብዝኽእሎ ደበልኩ ኸኣ ኩሉ ክፍትን እየ። ማዕረ ክንድኡ ኸኣ ኣይትሸቓሊ። እፍትን እየ ኣይትበልኒ። እፍትን እየ ናይ ሰነፋት እዩ። እኽእሎ እየ በልኒ። ሕራይ ማሚ፣ ደስ ክብለኪ እኽእሎ እየ። እሺ፣ ክኽእሎ እየ። ኦ፣ ኣመና ኢኻ ጽብቕቲ። ካብቲ ዝተነግረኒ ንላዕሊ ማለት እዩ። ከም ሽምኪ ምባል ኣይምሓሸካን ነይሩ? ኣቤት ኮንፊደንስ። ኖ፣ ንምንታይ ድዩ መሲልካ? ዋላ ኣብ ቅድሜና ከምኡ ይትብሉና፣ ብድሕሬና ከድኩም ከምኡ ከም ትብሉና ስለ ዝፈለጥኩ እየ። ንምንታይ ኢና ጽባቐ ዘይንብለካ? ንምንታይ ዘይትብሉና? እንታይ መስለኪ? እስኻትክን ነቲ ጽባቐኽን ድምቀትክን ነቲ ወደሳ ካብ ዘፍቅረክን ወዲ ጥራይ ኣይኮንክን ትደልዮ። ካብ ኩሉ ወዲ ኣዳም ኢኽን ትደልዮ። ወረ ካብ ኩለን ደቂ ሄዋን ዋላ ከይተረፈ። ንሕና ከኣኒ ካብ ጓል ሄዋን ኣይንደልዮ፣ ዋላ ካብ ወዲ ኣዳም ኣይንደልዮ። ብኸምኡ ኢና ከኣ ዘይንወዳደር። ጽባቐና ክትብሉኒ እንዶ ኣይኮንኩምን ከምዚ ርእስና ደድሕሬና ትጎዩ ዘለኹም። ኣቲ መዓረይ ሸኺዕ ከለኺ። ሕጂ ንዓና ጽባቐ ኣይኮነን ዘገድሰና ዘሎ፣ ልቦና። ጽባቐ ደኣ እሞ ሳላ ሜክኣፕ ኩላትክን ሓደ እንዲኽን መሲልክን ተመሳሲልክን ደቂ ሓትነታት መሲልክን ዘለኽን። ሓደ ቀሺ እንታይ ገይሩ መስለኪ? ሓንቲ ኣደ ጓላ ክተጠምቕ ኢላ ትመጽእ። እታ ትጥመቕ ነበረት ቆልዓ ብጣዕሚ እያ ጸላም። ጸለሎ እያ ትመስል። ዝተጋነነ ጽምኢ ስለ ዘለዋ ፍሉይ ተዘክሮ እዩ ዘለዎ ኣብታ ቆልዓ እቲኣ። ድሕሪ ነዊሕ ዓመታት እታ ጓል ዓብያ ክትምርዖ ምስ ተባህለ ኣባት ነብሲ ገይሮም ጽውዕዎ ነቲ ቀሺ። እትው ምስ በለ ኣብቲ ገዛ፣ ዋ፣ እቶም ስድራ ንሶም እዮም፣ እንተ ጓሎም ግን ቀይሮም ኣለዉ ኢሉ ንብለኪ። መቸም ምግናን ከኣ ናትኩም እያ። ነዊሕ ኾነ ዕልና ዘይምልከተና። ዕላል ዶ ንቐይር? ሓራይ ጽቡቕ። ደሓን በል ብዛዕባ ፍቕራዊ ህይወትካ እስከ ንገረኒ ንስኻ ከኣ። ኣብ ቀዳማይ ርክብና ፍቕራዊ ህይወት ኣገዳሲ ኣይኮነን። ካልኣይ ግዜ ንራኸብ ዲና? እታ ሓሳብ መጓሳስ ሙስሕ ዝበልካስ ዝዳረግዎ ዶ እዩ ዝበሃል? ኣበሃህላኻ ኣይተረድኣንን። ጸጋታተይ በዚ ዝውዳእ ኣይኮነን። ጽባሕ ተኣቢኺ ድሕሪ ጽባሕ ከኣ ኣለኹ። ኣነስ ከምዛ ሎማዓንቲ ደዊልካ ዝዓደምካኒ ካልኣይ ግዜ ንራኸብ ኮይኑ ስለ ዘይተሰምዓኒ። ደሓን መና ከም ዝብሎ ሓቢርና ዶ ንሪኦ? ኦኬ። ግዜ ኣሎ። ኢታ ፊሊፖ፣ እንታይ ደኣ ክንድዚ ሓሳብ ሒዝካ፣ ደሓን ዲኻ? ኣታ ሰመረ ዓርከይ፣ ኣታ ባና እንድያ ኣኽ በቃ መትሓዚ ስኢነላ። ሻለቃ፣ ኣብ ገጻስ ከምዚ ጽቡቕ ነገር ኣየንበብኩን። ኬፍ ኣይሃበንን። እካ እንድያ ቅብጫ። ሕጂ ግን ደሓን ንካሌብ ኣላልያ ኣለኹ። እንታይ ክንጫዕ ኢልካ ኣላሊኻዮ? እሂ፣ ምርዳእ ኣብያትና፣ ኣነ እሞ እንታይ ክገብራ? እታ ሰመረ ዓርከይ፣ ክገርመካ እዛ ጓል እዚኣ በጥራም ወዲ እያ ትፈቱ። በጥራም ወዲ ተሪኣ በቃ ከመይ እሞ ክብለካ እያ፣ ናብ ገለ እያ ትቕየር። ምሻለካ፣ ከምዚ ደስተውዓልኩላ ተኾይኑ፣ ልባ ንፍቕሪ ማራ እያ ጌና፣ ጌና ዕሸል፣ ዕሸል እያ ደላ። ትክ! ሰነፍ! ኣብ ፍቕሪ ተስፋ ኣይቁረጽ ድዩ? ተስፋ እንድሕር ቆሪጽካ ሓቀኛ ፍቕሪ ኣይኮነን ማለት እዩ። ኣይ ሰመረ ኸኣ፣ ሕጂስ ገገማ ትብለኒ ኣለኻ ማለት ልብኻ ኣይኮነን ትብለኒ ኣለኻ? እብለካ እወ። ዋ፣ ስምዓኒ፣ ዋ፣ እንታይ ኾንካ ተስፋ ትቆርጽ? የቕልለልካ እምበር ተጋጊኻ ኣብ ደይከውን ከይትወድቕ ጥራሕ። ግን ስምዓኒ ሰመረ፣ እዛ ተባሃልናያ ዘረባ ንካሌብ ከይትነግሮ፣ እዚኣ ናተይ ጉዳይ እያ፣ በጃ። ኣይ፣ እንታይ እቲ እየ ዝነግሮ? ናይ ወረዶ ጌርካኒ ሰመረ። ግዳ ካሌብሲ፣ ዋይ፣ ጥዕና ይህባኒ። ኣታ መሊስካ እንዶ ኣይተፍርሓና ደሓን፣ ኣብኡስ ኣይተብጽሖን እያ። ከመይ ዓይነት ነቓጽ ድያ እታ ጓል? ኣንታ ካሌብ፣ እዚ ካሌብ ደይኮነን። ጓል ሰሙን ኣየጽንሓን እዩ ንብለካ ኣለና። ዋ፣ ሰመረ መሊስካ ከተጨንቐኒ ዲኻ መጺኻ? ግደፈና እንዶ። ክላ ሰነፍ ኢኻ ብነብስኻ። እንታይ ደኣ ኣትወን ድዩ እቲ ካሌብ? ሕሙም። ፋራ። እዚኣ ዶ ኣለኻ? ሓደ ክልተ ኢለ ስጉምቲ ጀሚረ፣ ፍቕራዊ ጽምአይ ከርውዩ ባህገይ ዝነበረ። ሕሉፍካ የስግኣንን ኣብቲ መጀመርታ፣ ሃሳስ ተስፋ ርኢኻ።